ዝኾነ ኤርትራዊ ዜግነቱ ክኸልኦ ኣይክእልን እዩ። ብጀካ ከዳዕ ሃገሩ ዝጠለመን ሃገሩ ዝገደፈን ዝኾነ ሰብ መሰሉ ክኸልኦ ኣይክእልን እዩ። እዚ ዋና ነገር ንኹላቶም ኤርትራውያን ከምዚ ክትብሎ ዝጸናሕካ ደጋጊምና ነሕልፎ፣ ደገ ከይድካ ቁም ነገር ግበር። እንድሕር ትምህርቲ ዘይተምሃርካ ኮንካ ተምሃር። እንድሕር ሞያ ዘይብልካ ኮንካ ሞያ ቅሰም። እንድሕር ደኣ ስራሕ ረኺብካ ዝጠቅም ስራሕ ሰሪሕካ ገንዘብ ኣዋህሊልካ ዓድኻ ተመለስ ጽባሕ ንግሆ። ኣይፋሉን ኣይጠዓመንን፣ ሕጂ እውን ጽቡቕ የለኹን እሞ ኣብ ዝኾነ ሰዓት ክምለስ እየ እንድሕር ኢልካ፣ ዓድኻ ክትምለስ ዝኽልክለካ ሰብ የለን። ትማሊ ከይድካ ኢኻ ሰጊርካ ዶብ እሞ ኣይትምለስን ኢኻ ዝብለካ ሰብ የለን ፈጺሙ። ብዝኾነ ይኹን መንገዲ። ዕሽነት ጥራይ ክኸውን ዝኽእል። ብዙሕ ሰብ ይዛረብ እዩ። ከምዚ እዩ ጠላማት፣ ከምዚ ገይሮም ስግረ ዶብ ከይዶም፣ ከምዚ ቢሎም፣ ከምዚ ቢሎም። መንእሰይ ክጋገ ይኽእል እዩ። እቲ መንእሰይ ልቢ ዘለዎ ፈልጥ እየ ዝብል እውን ክጋገ ይኽእል እዩ። በዚ ናታቶም ዓይነት ኣሰራርሓ ሰብ ምስዳዕ ዝግበር ህቀናታት ንደገ ዘይጋገ ሰብ የለን። ምስ ተጋገየ ኸ? ከይድካ ኣብኡ ጌርካ ገደል እቶ ትብሎ? ንምንታይ? ንዓታቶም ከተገልግለሎም ማለት እዩ። ነቶም ዘጋገይዎ መሊስካ ክትሰርሓሎም ምእንቲ፣ ባይታ ከተዋድደሎም ምእንቲ፣ እንታይ ስለ ዝኾነ? እቲ ጉዳይ ዓዱ ናይ ምምላስን ዘይምምላስን ኣይኮነን። ዓድኻ ምምላስን ዘይምምላስን ኣይኮነን። ምስ ከድካ እንታይ ቁም ነገር ጌርካ? ኣነ ሕጂ ንብዙሓት ካብቶም መንእሰያት ኣብ ደገ ዝረኽቦም ኣብ እንዳ ሻሂ እውን ዝጸንሑኒ እዮም ሓደ ሓደ እዋን በዚ ማእከላይ ምብራቕ። ዓድና ክንምለስ ደሊና ንብል እሞ፣ ሰሪሕካ ቁም ነገር ጌርካ ክትምለስ ተኾይንካ፣ እቲ ዓድኻ ጥራሕ ኢድካ ክትምለስ የብልካ። ዓድኻ ምምላስ ግን ዝኸልኣካ የለን። ምናልባሽ ከም ዝበልካዮ ዘይሰምዑ እንድሕር ሃልዮም ኮይኖም ኣመሓላልፈሎም እታ መልእኽቲ።